ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሓሙስ 24 ሚያዝያ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣመሓዳሪ ከተማ ኸረን ምስ ነበርቲ ኣብ ትግባረ መደባት ልምዓት ዘትዩ። ኣብ ዞባ ዓንሰባ ሕማም ቲቢ ንምቁጽጻር ዝካየድ ጻዕሪ ኣተባባዒ ውጽኢት ይርከቦ ኣሎ። ኣብ ንኡስ ዞባ ጎልጅ ተራ ኮሚቴ ወለዲ ኣብ ምሕያል ትምህርቲ ተሞጒሱ። ግብጽን ጅቡትን ድሕነትን ጸጥታን ቀይሕ ባሕሪ ንምውሓስ ብሓባር ክሰርሓ ተሰማሚዐን። ኤውሮጳዊ ሕብረት ኣብ ልዕሊ ኩባንያታት ኣፕልን ሜታን ብድምር 798 ሚልዮን ዶላር መቕጻዕቲ ከም ዝወሰነ ኣፍሊጡ። ህንዲ ኣብ ልዕሊ ፓኪስታን ተሪር ዲፕሎማስያዊ ስጉምታት ከም ዝወሰደት ተቓሊሑ። ዝርዝር ዜና። ኣመሓዳሪ ከተማ ኸረን ኣቶ ረዘነ ኣርኣያ ኣብ ትግባረ ተወጢኑ ዘሎ ልምዓታዊ መደባት ብሓፈሻ ንጥፈታት ምዕቃብ ማይን ሓመድን ድማ ብፍላይ ዘተኮረ ርክብ 23 ሚያዝያ ምስ ነበርቲ ኣካይዱ። ምዕቃብ ማይን ሓመድን ምግራብን ብደረጃ ሃገር ብሰፊሑ ዝስራሓሉ ዘሎ ዕዙዝ ተሳትፎ ህዝቢ ዝሓትት ካብ ቀንዲ መደባት ልምዓት ከም ዝኾነ ዝጠቐሰ ኣቶ ረዘነ፣ ነበርቲ ውዳቤታቶም ኣሐይሎም ብትግሃት ክሰርሕሉ ተላብዩ። ብመሰረት ኣዋጅ ቁጽሪ 56/1994 መሬት ናይ መንግስቲ ስለ ዝኾነ፣ ብኢደ ወነንካ መሬት ምሻጥን ምልዋጥን ከምኡውን ህንጸት ዘይሕጋዊ ኣባይቲ ብሕጊ ዘቕጽዕ ምዃኑ ብምንጻር፣ ኣብ ከምዚ ዝኣመሰለ ንጥፈታት ተዋፊሮም ዘለዉ ሰባት ክሕየቡ እውን ኣተሓሳሲቡ። ብዘይካዚ፣ ንብከላ ከባቢ ዘቃልዑ ትግባረታት ብሓፈሻ፣ ፌስታል ድማ ብቐንዱ ወጊድ ክበሃል፣ ከምኡውን ተጠቃምነቱ ዘብቅዐ ባተሪ ጸሓያዊ ጸዓት ንኽውገን ናብ ቤት ጽሕፈት ሕግን ስርዓትን ክርከብ ተላብዩ። ኣብ መወዳእታ ኣቶ ረዘነ፣ ተምሃሮ ኣብ ትምህርቶም ዕዉታት ክኾኑ፣ ተራ ወለዲ ኣብ ምክትታሎምን ምትብባዖምን ክሕይል፣ ትካላት ንግዲ፣ ተጠቀምቲ መሬትን ወነንቲ ጥሪትን ድማ ኣብ ግዜኡ ግብሪ ክኸፍሉ ኣዘኻኺሩ። ተሳተፍቲ ብወገኖም፣ ኣብ መንእሰያትን ተምሃሮን ዝቐንዐ ጎስጓሳት ክሕይል፣ ክፍሊት ሃልኪ ኤሌክትሪሲቲ ኣብ እዋኑ ንኽኽፈል፣ ምዕዳል ቅብሊት ስሩዕ ክኸውን፣ ናይ ጓሓፍ ኣጋን ኣብ ግዜኡ ክለዓል፣ ጉዳይ ዘቤታዊ ጸዓት ድማ ቆላሕታ ክግበረሉ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ዞባ ዓንሰባ በብእዋኑ ምስ ዝብርኽ ዘሎ ዓቕሚ ሰብን መሳርሒታትን ሕማም ቲቢ ንምቁጽጻር ዝካየድ ጻዕሪ ኣተባባዒ ውጽኢት ይርከቦ ኣሎ። ወኪል ኤሪና ቤትኤል ሰለሙን ብመልክዕ ጸብጻብ ንዘዳለወቶ ትሕዝቶ ኣብርሃም ዓንደማርያም። ኣብ ዞባ ዓንሰባ ሕማም ቲቢ ንምቁጽጻር ዝካየድ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ኣብ ጨንፈር ሚኒስትሪ ጥዕና ሓላፊት ኣሃዱ ምቁጽጻር ሕማም ቲቢ ነርስ እንትሳር ዓብደልቃድር ሓቢራ። በብእዋኑ ዝምደብ ዘሎ ሞያዊ ዓቕሚ ሰብን ዝዋደድ ዘሎ ዘመናዊ መሳርሒታትን ነቲ ሕማም ብኣጋ ኣብ ምንጻርን ሳዕቤናቱ ኣብ ምጉዳልን ልዑል ኣስተዋጽኦ ከም ዘለዎ ብምጥቃስ፣ ኣብ ከረን ጥራይ ተሓጺሩ ዝነበረ መስርሕ መመርመሪ ናብ 15 ቦታታት ሰፊሑ ከም ዘሎ ኣነጺራ። ከረን ሆስፒታል ጥራሕ እያ እታ መነጸሪት ነይራ ወይ ከዓ መመርመሪት ነይራ። ንሳ ከዓ ንምሉእ ዞባ ሕጂ ብማይክሮስኮፕ ኣብተን ንኡሳን ዞባታት መርመራ ገይሮም፣ ንኻልኣይ ግዜ ኣብቲ ጂን ኤክስፐርት ማሽን ዝያዳ ንምንጻር ይሰድዎ ነይሮም ተኣኽታ ማለት እዩ። ናህና ዝርግሐ ብዝለዓለ ካብ ጫፍ ናብ ጫፍ ኣብ ሆስፒታል ከረን ጥራሕ ዝነበረ ዳርጋ ናብ 15 ሳይትስ ተደኪዩ ንርከብ። ሓጺሩ እቲ ናይ ሕማም ናይ ቲቢ ምስዘን ዝሓለፋ 5 ዓመታት ዋላ ክነነጻጽሮ ከሎና ናይ ብሓቂ ዓብዪ ለውጢ እዩ ዘሎ። ኣብቲ ናህና ኖቲፊኬሽን ንብሎ ወይ ከዓ እቲ ምልላይ ሕሙማት ኣብቲ ሕክምና ወይ ከዓ ሕሙማት ቲቢ ኣብ ምልላይ። ዝሓለፈ ዓመት መርመራ ካብ ዝገበሩ 3574 ዜጋታት 185 በቲ ሕማም ተለኺፎም ምጽንሖም ብምሕባር፣ እዚ ምስ ናይ 2023 ክነጻጸር ከሎ ብ33 ሚእታዊት ከም ዝጎደለ ገሊጻ። 2016 2891፣ 143 ሕሙማት ቲቢ ተረኺቦም ነይሮም። ኣብ 2024 ከዓ 3574 ብዞባ ደረጃ መርመራ ተገይሩሉ ነይሩ። ሕጂ እዚ እንታይ እዩ? ብመንጽር እቲ መርመራ ፈቐዶ በዝሐ፣ እቲ ሕማም እውን ብኡ መንጽር ከዓ ይጎድል ከም ዘሎ እውን ሓደ ስእሊ ይህበና ኣሎ ማለት እዩ። ስለዚ ዓቢ ዓወት እዩ ንዓና። ንኡስ ዞባታት ሃበሮ፣ ገለብን ከረንን እተን ቀንዲ መልከፍቲ ሕማም ቲቢ ዝረኣየን ምዃነን ዝሓበረት ነርስ እንትሳር፣ ኣብአን ዘተኮረ ሓያል ጎስጓሳት ይካየድ ከም ዘሎ ኣገንዚባ። ሕማም ቲቢ ክፍወስ ዝኽእል ሕሙማት ምስ ዝርከቡ እዮም ዝበለት ነርስ እንትሳር፣ ምስ ምልላይ ሕሙማት ዝርግሐ እቲ ሕማም ብኡ መጠን ስለ ዝንኪ፣ ኣፍልጦ ሕብረተሰብ ንምዕባይ ኣብ ዝሕግዝ ጎስጓሳት ኣተኪሮም ይሰርሑ ከም ዘለዉ ኣፍሊጣ። እዚ ሕማም እዚ ክፍወስ ማለትሲ ክጠፍእ እንድሕር ኮይኑ፣ ሕሙማት ክርከቡ ኣለዎም። እታ ቀዳመይቲ ንብላ እዚኣ እያ። ሕሙም እንድሕር ረኺብካ ክፍወስ እዩ። ተፈዊሱ ከዓ እቲ ዝርግሐ ናይቲ ሕማም እውን ብኡ መጠን ክንኪ ማለት እዩ። ጎኒ ጎኒ እቲ ጎስጓሳት ምስ ሕሙማት ቅርበት ኣብ ዘለዎም ዝግበር ተፍትሽ ብዝለዓለ ክካየድ፣ ከምኡ እውን ምዕዳል መከላኸሊ መድሃኒት ካብ ዝተታሕዘ መደባት ምዃኑ ኣነጺራ። ሒዝናዮ ዘለና ሓደ እዚ ናይ ጎስጓስ እንዲ ብዓብዩ፣ ብኻልኣይ ደረጃ ከዓ እዚ ናይ ኮንታክት ትሬሲንግ። ኮንታክት ትሬሲንግ ከዓ እንታይ እዩ? ፈተሻ ብቐረባ ምስቲ ሕሙም ዝነብሩ። ምኽንያቱ ኦልረዲ ፕሮፊላክሲስ ወይ ከዓ መከላኸሊ ጀሚርና ኣለና። ሕጂ ሓደ ሰብ እንድሕር ኣብ ዓኽታ መርመራ ተገይሩሉ እሞ ከዓ ሕማም ቲቢ ከም ዘለዎ እንድሕር ተነጺሩ፣ እቶም ምስኡ ንኣብነት ስድራ ቤቱ ጀሚርካ ምስኡ ብቐረባ ዝርክብ ዘለዎም ነቲ ሕሙም ማለት እዩ፣ ብምሉኦም እዚኦም ሕጂ ስክሪኒንግ ንገብረሎም ኢና። ስክሪኒንግ ክንብል ከለና ፈተሻ ወይ ከዓ እተን ምልክታት ናይ ቲቢ ኣለዎም ድዩ የብሎምን ይፍተሹ ማለት እዩ። ነዚ ጌርና ምስ ነብቅዕ ማለት እዩ፣ ካብዘን ክንብለን ዝጸናሕና ብከፊሉ ወይ ኩለን ምልክታት ምስ ዝርከብ መርመራ ይግበረሉ ማለት እዩ። እንድሕር ዘይብሉን ዝኾነ ካብዘን ዝብለን ዝነበርና ቀዲምና ማለት እዩ፣ ዝኾነ ምልክታት እንድሕር ዘይሃልዎ ከዓ ጀስት ነቲ ፕሮፊላክሲስ ወይ ከዓ እቲ መከላኸሊ ከም ዝጅምር ንገብር ማለት እዩ። ነርስ እንትሳር ኣብ መወዳእታ ምልክታት ሕማም ቲቢ ዝተረኣዮ ሰብ ብዝቐልጠፈ ናብ ትካል ጥዕና ክመጽእ፣ ጽሬት ከባቢኡን ነፍሱን ክሕሉን ዝተመጣጠነ መኣዛዊ መግቢ ክምገብን ህጻናት ድማ ክታበት ጸረ ሕማም ቲቢ ክወስዱ ኣዘኻኺራ። ኣብ ንኡስ ዞባ ጎልጅ ጎኒ ጎኒ እቲ ብቕዓት ትምህርቲ ንምሕያል ዝሰላሰል ዘሎ ስራሕ ብደረጃ ኣብያተ ትምህርቲ ዝቖማ ኮሚቴታት ወለዲ ኣብ ምምላእ ሕጽረታት ዝምስገን ኣስተዋጽኦ ይገብራ ከም ዘለዋ ተገሊጹ። መስርሕ ምምሃርን ምስትምሃርን ብሓፈሻ ውጽኢት ተምሃሮን ብቕዓት ትምህርትን ድማ ብፍላይ ንምግምጋም ኣብ ዝተገብረ ርክብ ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ጀበል ሓምድ መምህር ረዘነ ሓጎስ ኣብ ዝሃቦ ሓበሬታ፣ ዘጋጥም ሕጽረታት ንምምላእ ኣብ ዝውሰድ ኮማዊ ተበግሶ ተራ ኮሚቴ ወለዲ ዕዙዝ ምዃኑ ኣረዲኡ። ኣቦ ወንበር ኮሚቴ ወለዲ ኣቶ ጋዕሹም ተስፋማርያም ብወገኑ፣ ሕጽረት ማእከል ኮምፒተር ንምቅላል ህዝቢ ብምውዳብ ዝተወስደ ተበግሶ 430,000 ናቕፋ ወጻኢ ዝተገብረሉ ምንጪ ጸሓያዊ ጸዓትን ኮምፒተራትን ዘጠቓልል መሳርሒታት ከም ዝተዋደደ ሓቢሩ። ኣብቲ ኣጋጣሚ ህንጸት መእከቢ ኣዳራሽ፣ ጽገና ቀጽርን ዕድጊ ተወሰኽቲ ኮምፒተራትን ብተመሳሳሊ ኮማዊ ኣበርክቶ ክትግበሩ ተታሒዞም ዘለዉ መደባት ምዃኖም ተገሊጹ። ኣብ ከተማ ኣስመራ ቀጽሪ መዓስከር ደንደን ዝርከብ ሓርበኛታት ስንኩላን ዝግልገልሉ ሆስፒታል ብመገዲ መሻርኽቲ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝኾኑ ጀርመናውያን ብ23 ሚያዝያ ናውቲ ሕክምና ስኒ ብሓገዝ ረኺቡ። ኣብቲ ሆስፒታል ክኢላ ፊዚዮተራፒ ረዘነ መብራህቱ ንኤሪና ኣብ ዝሃቦ ሓበሬታ፣ እቲ ብሓገዝ ዝተረኽበ መሳርሒታት ኤክስሬይ፣ መሕጸብን መኽልእን ከምኡውን መምልኢ ስኒ ከም ዘጠቓልል ኣብሪሁ። ሓላፊ ሆስፒታል ደንደን ኣቶ ሲራክ ገብረ መስቀል ብግዲኡ፣ ሳላቲ ብመንግስቲ ዝግበር ቀጻሊ ሓገዛት እቲ ሆስፒታል ዝሓሸ ኣገልግሎት ይህብ ከም ዘሎ ብምጥቃስ፣ እቲ ሕጂ ዝተወፈየ ናውቲ ብግቡእ ኣብ ኣገልግሎት ንኽውዕል ብቑዓት ሰብ ሞያ ሕክምና ስኒ ክምደቡ ኣዘኻኺሩ። ኣብቲ ሆስፒታል ዝግልገሉ ሓርበኛታት ስንኩላን ብወገኖም ኣገልግሎት ሕክምና ስኒ ንምርካብ ናብ ሆስፒታላት ኦሮታን ሓሊበትን ክኸዱ ምጽንሖም ብምሕባር፣ እቲ ብሓገዝ ዝተረኽበ መሳርሒታት ነዚ ዝፈትሕ ከም ዝኸውን ዘለዎም እምነት ገሊጾም። ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ፕሬዚደንት ግብጺ ዓብዱልፈታሕ ኣሲስን ፕሬዚደንት ጅቡቲ ኢስማዒል ዑመር ገለን ንድሕነትን ጸጥታን ቀይሕ ባሕሪ ብኡ ዝግበር ንግዳዊ ምንቅስቓሳትን ኣብ ሓደጋ ንዘእቱ ዝኾነ ይኹን ስግኣት ብትሪ ብምኹናን ብሓባር ንምምካቱ ተሰማሚዖም። እዚ ዝተገልጸ ክልቲኦም መራሕቲ ብ23 ሚያዝያ ኣብ ጅቡቲ ኣብ ዘካየድዎ ኣብ ምምዕባል ዝምድናታት፣ ጉዳይ ምውሓስ ጸጥታ ቀይሕ ባሕሪ ከምኡውን ካልእ ሓበራዊ ኣገዳስነት ዘለዎም ዞባውን ዓለማውን ጉዳያት ኣተኲሮም ኣብ ዘካየድዎ ዝርርብ እዩ። ፕሬዚደንት ኣሲስን ፕሬዚደንት ገለን ኣብዚ ጸጥታ ቀይሕ ባሕሪ ተሃዋሲ ኮይኑሉ ዘሎ እዋን፣ ነዚ ኣገዳሲ ኣህጉራዊ ንግዳዊ መስመር ናይ ምውሓስ ሓላፍነት ብቐንዱ ናይተን መዳውብቱ ሃገራት ከም ዝኾነ ኣስሚሮምሉ። ብዘይካዚ ኣብ መንጎ ምስ ቀይሕ ባሕርን ወሽመጥ ዓደንን ዝዳወባ ሃገራት ዓረብን ኣፍሪቃን ዝካየድ ዞባዊ ምውህሃድ ብምድንፋዕ ኣህጉራዊ ሕጊ ባሕሪ ኣብ ምኽባር ልዑል ተራ ከም ዘለዎ ተረዳዲኦም። ክልቲኦም ፕሬዚደንታት ወሲኾም ኣብ ጉዳይ ሱዳን፣ ሶርያ፣ የመንን ወሽመጥ ቃዛን ኣብ ዝገበርዎ ዘተ ኣብተን ሃገራት ሰላምን ምርግጋእን ንምስፋን ከም ዝሰርሑ ኣረጋጊጾም። ኤውሮጳዊ ሕብረት ኣብ ልዕሊ ኣሜሪካውያን ኩባንያታት ቴክኖሎጂ ኣፕልን ሜታን ብድምር 798 ሚልዮን ዶላር ኣሜሪካ መቕጻዕቲ ከም ዝወሰነ ኣፍሊጡ። ኮሚሽን ኤውሮጳዊ ሕብረት እተን ኩባንያታት ንሕግታት ዲጂታዊ ዕዳጋታት ኤውሮጳዊ ሕብረት ከም ዝጠሓሳ ብምኽሳስ እዩ ነቲ መቕጻዕቲ ወሲኑለን። በዚ ድማ ኩባንያ ኣፕል 566 ሚልዮን ዶላር፣ ንፌስቡክ፣ ኢንስታግራምን ካልኦትን ዘመሓድር ግዙፍ ኩባንያ ሜታ ድማ 226 ሚልዮን ዶላር ተቐጺዖም ኣለዉ። ኣብ ዝሓለፈ ዓመት እውን ኤውሮጳዊ ሕብረት ንኩባንያ ሜታ ብምጥሓስ ሕግታትን ምስግጋር ተኣፋፊ ሓበሬታን መቕጻዕቲ ከም ዝወሰነሉ ዝዝከር እዩ። ህንዲ ብ22 ሚያዝያ ኣብ ዞባ ካሽሚር ብዕጡቓት ምስ ዝተኻየደ መጥቃዕቲ ብዝተኣሳሰር ኣብ ልዕሊ ፓኪስታን ተሪር ዲፕሎማስያዊ ስጉምታት ከም ዝወሰደት ተቓሊሑ። ጸሓፊ ጉዳያት ወጻኢ ህንዲ ቪክራም ሚስሪ ንማዕከናት ዜና ኣብ ዝሃቦ መግለጺ፣ ፓኪስታን ኣብቲ መጥቃዕቲ ኢድ ከም ዘለዋ ብምኽሳስ ሃገሩ ኣብ መንጎ ክልቲአን ሃገራት ንዘሎ ቀንዲ መሳገሪ ዶብ ብቕጽበት ክዕጾን ኣብ መንጎአን ዝነበረ ውዕል ምክፍፋል ማይ ደው ክብልን ከም ዝወሰነት ኣፍሊጡ። ብዘይካዚ ዜጋታት ፓኪስታን ናብ ህንዲ ከይኣትዉ ክኽልከሉ ምዃኖም ዝሓበረ ሚስተር ቪክራም፣ ኣቐዲሞም ብናጻ ቪዛ ዝኣተዉ ፓኪስታናውያን ድማ ኣብ ውሽጢ 48 ሰዓታት ክወጹ ትእዛዝ ከም ዝተመሓላለፈ ገሊጹ። ብተወሳኺ ኣብ ህንዲ ዝርከቡ ኣማኸርቲ ምክልኻል ኤምባሲ ፓኪስታን ኣብ ውሽጢ ሰሙን ከም ዝወጹ፣ ቁጽሪ ኣማኸርቲ ምክልኻል ኤምባሲ ህንዲ ኣብ ፓኪስታን ድማ ካብ 55 ናብ 30 ከም ዝወርድ ኣነጺሩ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ፓኪስታን ሼህባዝ ሸሪፍ ንውሳኔ መንግስቲ ህንዲ ግብረ መልሲ ንምሃብ ሎሚ 24 ሚያዝያ ኣኼባ ኮሚቴ ሃገራዊ ድሕነት ከም ዝጸውዐ ሚኒስተር ጉዳያት ወጻኢ ኢሳቅ ዳር ኣፍሊጡ። ዕጡቓት ብ22 ሚያዝያ ኣብቲ ብህንዲ ዝመሓደር ዞባ ክፋል ካሽሚር ብዘካየድዎ መጥቃዕቲ ብውሕዱ 25 በጻሕቲ ክቕተሉ እንከለዉ፣ ልዕሊ 17 ከም ዝቖሰሉ ጸብጻባት ሓቢሮም። እቲ መጥቃዕቲ ኣብ ውሽጢ 20 ዓመታት ኣብ ዝተኻየደ ተመሳሳሊ መጥቃዕታት እቲ ዝኸፍአ ከም ዝኾነ እዩ ዝጥቀስ። ንግዳዊ ማሕንቆታት ኣብ 2025 ንመጠን ዕብየት ቁጠባ ዓለም መሊሱ ከጉድሎ ከም ዝኽእል ኣህጉራዊ ማዕከን ገንዘብ ኣብዚ ሳልስቲ እዚ ኣብ ዘውፅኦ መግለጺ ኣሚቱ። ቁጠባ ዓለም ኣብዚ ዓመት እዚ ብ3 ሚእታዊት ክዓቢ ከም ዝኽእል ኣቐዲሙ ኣሚቱ ዝነበረ እቲ ኣህጉራዊ ትካል፣ እቲ መጠን ናብ 2.8 ሚእታዊት ክወርድ ተኽእሎ ከም ዘሎ ሓቢሩ። ብመሰረት ግምታት ኣህጉራዊ ማዕከን ገንዘብ ብ2.7 ሚእታዊት ክዓቢ ትጽቢት ተገይሩሉ ዝጸንሐ ቁጠባ ኣሜሪካ ናብ 1.8 ሚእታዊት ክወርድ ከም ዝኽእል ተፈሊጡ ኣሎ። ብዘይካዚ ብ4.6 ሚእታዊት ክዓቢ ከም ዝኽእል ተገሚቱ ዝነበረ ቁጠባ ቻይና እውን ናብ 4 ሚእታዊት ክጎድል ተኽእሎ ከም ዘሎ ኣህጉራዊ ማዕከን ገንዘብ ገሊጹ። ኣሜሪካ ኣብ ልዕሊ እታው ፍርያት ቻይና 145 ሚእታዊት ቀረጽ ድሕሪ ምውሳና፣ ቻይና እውን 125 ሚእታዊት ምላሽ ከም ዝሃበት ዝዝከር እዩ። እቲ ሕድሕዳዊ ስጉምታት ኣብ ቁጠባ ክልቲአን ሃገራት ከስዕቦ ዝኽእል ሃስያ ቀሊል ከም ዘይከውን ክኢላታት ክጠቕሱ ጸኒሖም እዮም። ብራዚልን ቺለን ሳዕቤናት ተወሳኺ ቀረጽ ኣሜሪካ ንምቅላል ክትሓጋገዛ ምዃነን ሓቢረን። እዚ ዝተገልጸ ፕሬዚደንታት ክልቲአን ሃገራት ብ22 ሚያዝያ ኣብ ከተማ ብራዚልያ ኣብ ዘካየድዎ ዝርርብ እዩ። እተን ሃገራት ሳዕቤናት ንግዳዊ ማሕንቆታት ንምቅላል ንግዳዊ ምልውዋጥ ብመጠንን ዓይነትን ከም ዘስፍሓ ኣብቲ ርክብ ኣነጺረን ኣለዋ። እዚ ከምዚ ኢሉ እንከሎ፣ ብራዚልን ቺለን ኣብ ጽላታት ምክልኻል፣ ጸጥታን ሕርሻን ክትሓጋገዛ ዘኽእል ስምምዕ ከቲመን። ክልቲአን ሃገራት ዞባዊ ጸጥታ ንምውሓስ ብሓባር ክሰርሓ ምዃነን እውን ኣፍሊጠን ኣለዋ። ኣስታት ክልተ ሲሶ ካብ ዕምባባታት ባሕሪ ብሰንኪ ክሊማዊ ምምዝባል ከም ዝዓነወ ጸብጻባት ኣከባቢ ሓቢሮም። ዝዓበየ ክፋሉ ካብ ዝሓለፈ ቀረባ ዓመታት ኣብ ማያዊ ኣካላት ብዝተፈጥረ ልዑል መጠን ዋዒ ከም ዝሓረረ እዮም እቶም ጸብጻባት ዝጠቕሱ። ኣብ ዝሓለፈ ዓመት መጠን ዋዒ ጽፍሒ ውቅያኖሳት ኣስታት 21 ዲግሪ ሴንቲግሬድ ከም ዝበጽሐ፣ እዚ ድማ ኣቐዲሙ ኣብቲ ማያዊ ኣካላት ተመዝጊቡ ከም ዘይፈልጥ ይግለጽ። ብርሰት ዕምባባታት ባሕሪ ኣብ ምንካይ ስነ ህይወታዊ ብዙሕነት ኣሉታዊ ሳዕቤናቱ ቀሊል ከም ዘይኮነ ይጥቀስ። ኣስታት ርብዒ ካብቶም ኣብ ማያዊ ኣካላት ዝነብሩ ህይወታውያን ኣብ ዕምባባታት ባሕሪ ከም ዝዕቀቡ ጸብጻባት የረድኡ። ሳዕቤናት ክሊማዊ ዋዒ ዓመታዊ እናወሰኸ ይመጽእ ከም ዘሎ እዮም እቶም ጸብጻባት ብተወሳኺ ዘረድኡ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ከዘኻኽረኩም። ኣመሓዳሪ ከተማ ኸረን ምስ ነበርቲ ኣብ ትግባረ መደባት ልምዓት ዘትዩ። ኣብ ዞባ ዓንሰባ ሕማም ቲቢ ንምቁጽጻር ዝካየድ ጻዕሪ ኣተባባዒ ውጽኢት ይርከቦ ኣሎ። ኣብ ንኡስ ዞባ ጎልጅ ተራ ኮሚቴ ወለዲ ኣብ ምሕያል ትምህርቲ ተሞጊሱ። ግብጽን ጅቡትን ድሕነትን ጸጥታን ቀይሕ ባሕሪ ንምውሓስ ብሓባር ክሰርሓ ተሰማሚዐን። ኤውሮጳዊ ሕብረት ኣብ ልዕሊ ኩባንያታት ኣፕልን ሜታን ብድምር 798 ሚልዮን ዶላር መቕጻዕቲ ከም ዝወሰነ ኣፍሊጡ። ህንዲ ኣብ ልዕሊ ፓኪስታን ተሪር ዲፕሎማስያዊ ስጉምታት ከም ዝወሰደት ተቓሊሑ። ነዚ ሰዓት ዝተዳለወ ዜና ኣብዚ ተፈጺሙ። ምስ ዝተረፉ መደባትና ክንገድፈኩም ብወገንና ብሩኽ መዓልቲ።